በታ ሓንቲ ሂምታ። ጸሓፊ ግርማይ ተኽለ። ጸልማት ነበረ። መንእሰይ ኤርትራ ኸኣ ንብርሃን ክደሊ ኣብ ዘይንቡር ነበረ። በዚ ኸኣ ንእዝታት ውቃው ናድው ኣፍሪሱ ኸኣ ጩራታት ብርሃን ፈጠረ። መደገፍታ ዝሰኣነ እዝታት ጸላኢ ንከተማታትን ዓድታትን ባርካ ለቒቑ ኣብ ከተማ ከረንን ከባቢኣን ክተኣኻኸብ እኳ እንተተገደደ ኣለኹ ምባል ግን ኣይገደፈን። ድሕሪ ምድምሳስ እዝ ናደው ሳልሳይ ሓይሊ ካልኣይ ብርጌድ ከቢድ ብረት ናይ ክፍለ ሰራዊት 52 ኣብ ከባቢ መስሓሊት ዓሪዳ ነበረት። ሓደ መዓልቲ ንኸዕልል ሳልሳይ ሓይሊ ናብ ዝነበረቶ ሩባ ኢትትጥሓል ተበገስኩም። ኣብቲ ቦታ ኣብ ዝበጻሕኩ በታ ጥዕምቲ ክራሩን ምኡዝ ዜማታቱን ኣቐዲመ ተላልየዮ ዝነበርኩ ጸሃየ ተኽለ ኣብ ትሕቲ ጽላል ዓዳይ ኮይኑ ተዳህየኒ። ኣብ ጥቓኡ ክሳብ ዝበጽሕ ኣይረኣኽዎን ነበርኩ እሞ ንኸዕልል ኣላገስኩ። ክራር ኣብ ጎድኑ ወረቓቕቲ ፋሕ ኢሉ ክጽሕፍ ጸንሐኒ። ባህሊ ናይ ሳልሳይ ሓይሊ ምርኢት ንምቕራብ ኣብ ምድላውያ ዝነበረት፣ ከም ቀደምና ወጃዕ ከይንብል ከኣ ዜማ የውጽእ ብምንባሩ ምእንቲ ከይርብሾ ስግር ናብ ዝነበሩ ኢብራሂም እድሪስ ወዲ ሎሎ ሎንጂ ኣምራሕኩ። ሎንጅ ክራር እናሃረመ ሓዳስ ዝሰርሕዋ ዜማ ክለማመዱ ጸንሑኒ። ኣብ ልምምድ ስለ ዝነበሩ ጥዕምቲ ክራር ወዲ ተኽለ ከይሰማዕኩ ብጭርቃንን ላግጽን ሎንጅ ከይሰሓቅኩ፣ "ኣብ ዓዳይ ኮንኩም ዘውጻእኩሞ ዜማታት የረኻኽበና" ኢለዮም ከይጸልመተ ናብ ቦታይ ተመለስኩ። መዓልቲ ምርኢት ምስ ኣኸለ ኸኣ ናብቲ ዝተሰርሐ ዳስ፣ ናብቲ ብፊስቶታት ተጸምቀ ስዋ ተመለስኩ። ኣብቲ ዳስ፣ ኣብዛ መዳለዊት ፕላኔት ብዘይካ ቅልጽምካ ካልእ መፍትሒ የለን ዝብልን ካልእ ጥቕስታትን ጭርሖታትን ተወቒሩ ነበረ። እዛ ጥቕሲ ብጽባቐ ጽሕፈት ጸሃየ ተኽለ ተመላኺዓ ኣብታ እግሪ ዓዳይ ርእየያ ዝነበርኩ እያ። መሳተያ ቴኖታትን ታኒካታትን ዝሓዙ ተዓጣቖ የማነ ጸጋም ይብሉ። ሓለፍቲ ናይቲ ሓይሊ ማሕሙድ ሓምድ ወዲ ሓሊማን ሰሎሙን ገብረ እግዚኣብሄርን ከኣ፣ "እተው ስዋ ቅድሕሎም" እናበሉ ኣጋይሾም ብፍሽኽታ ይቕበሉ። ኣጋይሽ እውን፣ "ጥዑም፣ ጥዑም፣ ጥዑም፣ ጥዑም ስዋ" ምባል ኣይገደፉን። ዳስ ብሰብ ርቕርቕ ኢላ ደርፍታት ብሪጋ ሰዓበ። ዝወጻእካሉ ማህጸን ኣይተነውር ዝተሰምየት ስምዒት ትትንክፍ ድራማ ኸኣ ቀረበት። እዛ ድራማ ብዛዕባ ሓደ ኣባል ሳልሳይ ሓይሊ ዝነበረ እያ ትትርኽ። ኣደያ ሓላለይ መልማሊተይ፣ ንሳያ ውሕስነት ህይወተይ፣ ኣስተማቒረዮ ራህያ ጡብኪ፣ ክንዲ ሰብ ኣኺለ ገዲፈኪ እትብል ዜማ ናይ ጸሃየ ተኽለ ቀረበት። ሎንጅ ንወዱ ዝደረፈሉ ሙኒር እትብል ዜማ እውን ተሰምዐት። ኣብታ ሓይሊ ብዙሓት ኣስሓቕቲ፣ ደረስትን ደረፍትን ስለ ዝነበሩ፣ ስሒቕና፣ ሓዚንና፣ ሰቲና፣ ካብ ኣእምሮና ዘይእለ ዝኽሪ ሒዝና ናብ ቦታና ተመለስና። እቲ ኣሃዱ ንነዊሕ እዋን ብሓደ ስለ ዝተቐመጠ፣ ሓደ ስድራ ቤት ኮይኑ ነበረ። ድሕሪ ምድምሳስ እዝ ናደው መጥቃዕቲ ሰምሃር ስዒቡ፣ ሳልሳይ ሓይሊ እውን ከም ኩለን ኣሃዱታት መልእኽትታት ተዳለዎ ተመሓላለፈላ። ኣዛዚ ሓይሊ ማሕሙድ ወዲ ሓሊማ፣ "መጥቃዕቲ ሰምሃር ክጸልወና ስለ ዝኾነ ድልዋት ኮይንና ንጽናሕ" ዝብል መግለጺ ሃበ። መጥቅዒ ቦታ ብመስሓሊት ክኸውን ተሓሲቡ እኳ እንተነበረ፣ ጸኒሑ ግን ተቐየረ። 9 ለካቲት 1990 ምሸት ምስ ሳልሳይ ሓይሊ ዓሪዳ ዝነበረት ብርጌድ 24 ናይ ክፍለ ሰራዊት 52 ቦታኣ ብክፍለ ሰራዊት 16 ተተኪኡ ናብ ሩባ መንሳዕ ደየበት። ኣጋር ከቢድ ብረት ከኣ ናይ ቀረባ ወሃቢ ጉልባብ ብምዃን ኣሰር ብርጌድ 24 ሓንቲ ሓይሊ ክስዕብ ግዲ ነይሩ፣ ሳልሳይ ሓይሊ ከኣ ተመዘዘት። ሳልሳይ ሓይሊ ብስነ ጥበባዊ ፈጠረኦም ገይሮም ኣድሚቖማ ካብ ዝወዓሉ ኢትጠሓል ዝተፋነዉላ መዓልቲ ኣኸለት። ግዜ ኲናት ካብ ግዜ ሰላም ዝሓጽር እኳ እንተኾነ፣ ህይወት ሰብ ዝምገብ ኣሬሜን እዩ። ሩባ ኢትጠሓል ከኣ ነቶም ዘማመቑዋ ደቃ ልክዕ ከምታ ኣደ እትገብሮ ገይራ ኣፋነወቶም። ግን ከኣ ናብ ኲናት፣ ኲናት ምእንቲ ነጻነት። ሳልሳይ ሓይሊ ኣብ ክልተ ተመቒላ ነቐለት። ወዲ ሓሊማ ዝሓዘን ክልተ መሳርዕ ሓለፋ። ዝተረፋ መሳርዕ ከኣ ሰሎሙን ሒዝወን ሰዓበ። ነፍሲ ወከፍ ተጋዳላይ ኣብ ርእሲ ዕጥቁ ቦምባታት ቢተን ጠያይቲ ረሻሽ ቃጥላ ተሸኪሙ ይጓዓዝ ነበረ። እቲ ዕለት 10 ለካቲት 1990 ነበረ። ኩለን ራድዮታት ርክብ ኣብ ኣእዛን ጠቢቐን ኣንቴነአን ንሰማይ ኣንቃዕሪሩ ዓወት ከተማ ባጽዕ ንኸቃልሓ። ኣባላት ሳልሳይ ሓይሊ እውን ከም ብጾቶም ብስራት ክሰምዑ ብህርፋን ተጸበዩ። ኮነ እውን ጅግና ህዝባዊ ሰራዊት ሓርነት ኤርትራ ሎሚ ቀትሪ ንከተማ ምጽዋዕ ተቖጻጺርዋ ዝብል ብስራት ብሬድዮ ድምጺ ሓፋሽ ኤርትራ ክቃላሕ እንከሎ ገና ኣብ ጉዕዞ ነበሩ። ሓጎሶም ብተኹሲ ከይገልጹ ሰሎሙን ጸጥታ ክገብሩ ስለ ዝኣዘዘ ከይፈተዉ ጥርቅም በሉ። እምባ ሓጎስ ውሒጦም ክነሶም ከስቅጡ ኣገደዶም። ዕላማ ሎንች ነቶም ቦታ ዝቐየርዎም ኣሃዱ ብረታት ከረክብ ድሕሪት ተሪፉ ጸንሐ። ድሮ ኣርኪቡ ቦምባ ከቢድዎም ንዝነበሩ ብጾቱ ኣብ ምሕጋዝ ተጸምደ። ኣብታ መዓልቲ ብፍሉይ ተኸዲኑ ነበረ። ጅንስ ስረ፣ ሓድሽ ክሹኽ ኣብ ርእሱ ጠምጢሙ ምስቲ ጉብዝናኡ ካልእ ሰብ መሰለ። ዋእ፣ መርዓዊ እምበር መሲልካ፣ እንታይ ደኣ ሓሲብካ ሎማዓንቲ? ክብል ጨረቐሉ መራሒ ጋንታ መሓሪ ሱልጣን። ፋሲካ እዩ ሎሚ! ኣቋራጭ መልሲ ሃበ። ከም ቀደሙ ንጭርቃን ኣይዓደሞን። ኣብ ከባቢኦም ዝነበሩ ኣድህቦኦም ናብ ሎንጅ ገበሩ። ጭርቃን እንተወሰኸ እውን ክስሕቁ። ንሱ ግን ኣይተዛረበን። ስቕ ኢሉ ደኣ ጉዕዝኡ ቀጸለ። መሓሪ በዓል ሓዳርን ኣቦ ብዙሓት ቆልዑን እዩ። ምናልባት ነቶም ካብ ዓዲ ናብ እንዳ ህዝቢ ዘምጽኦም በዓልቲ ቤቱን ደቁን ይምለሶም ዶ ይኸውን እናበለ ይሓስብ ነይሩ ይኸውን። ኣቦ ኾይንካ ምግዳል ከኣ ድርብ ምግዳል እዩ። እቶም ዳሕረዎት መሳርዕ ብእግሮም ምሉእ መዓልቲ ለፋዕ ክብሉ ውዒሎም ንሩባ ሂካኖ ብጸልማት ኣተውዎ። ተደሪሮም ከዕርፉ እናበሉ ትእዛዝ ተመሓላለፈ። ተጋዳላይ ኣብቲ ህዱእ ለይቲ ሎሚ ባጽዕ ጽባሕ ተተሓሒዝካ ኣስመራ እንተዘይኮይኑ ካልእ ሓሳብ ኣይነበሮን። ሰዓት 2:30 ናይ ለይቲ ዕጠቕ ተባህለ። ነቲ ኣንቃዕሪርካ ዝጥመት ዓቐብ ሮራ መንሳዕ ክሓኽርዎ ጀመሩ። ድኻምን ብርቱዕ ሸኸምን ነይርዎም። እቲ ቦታ ዛሕሊ እኳ እንተነበሮ፣ ዝረሰነ ኣካሎም ግን ረሃጽ ካብ ምንታዕ ኣየዕረፈን። ዝባን ምስ ደየቡ፣ ሓሊፈን ምስ ዝነበራ ክልተ መሳርዓት ክራኸቡ ኣይከኣሉን። ኣብ መላእ ሮራ መንሳዕ መጥቃዕቲ ጀሚሩ ስለ ዝነበረ፣ ወዲ ሓሊማ ሒዝወን ኣብ ኲናት ተጸሚደን ነበራ። ነዊሕ ቁመቱ፣ ንእሽቶ ራድዮ ርክብ ኣብ ዝባኑ ተሓንጊጡ ነቲ ኲናት ይኣልዮ ነበረ። ኣብ ኣማኢት ውግኣት ስለ ዝተሳተፈ፣ ረሻሽ፣ መድፍዕ፣ ሞርታራት ብኸመይ ኣብ ልዕሊ ጸላኢ የድምዑ ተመኪሩሉ እዩ። እተን መሳርዑ ረሻሽ ዝዓጠቓ እየን። ብድሕሪት ዝነበራ ሸውዓተ መሳርዕ ትጉዕዝ ሓዲረን ክኣትዋ እንከለዋ፣ መሬት ወጊሑ ስለ ዝነበረ፣ ሓበርቲ ጠያይት ከይተረፈ እኳ ሃሳስ ብርሃን እዮም ዝህቡ ዝነበሩ። ቀዳማይ ጋንታ ዕጥቆም ሞርታር ስለ ዝነበረ፣ ብረቶም ኣብ መስሓሊት ሓዲጎም ነበሩ እሞ፣ ንእሽቶ ቢተን ካብ ካልኣይ ጋንታ ክወስዱ ተሓበሮም። እቲ ዋዛ ምስንዳው ዘይገድፍ መራሒ ጋንታ የማነ ወዲ ስጋ፣ "በሉ ቢተን ኣለቅሑና፣ ከረን ምስ ኣተና ኣልቃሕኩም ክንመልሰልኩም ኢና" ድሕሪ ምባል፣ ነቶም ክስከሙ ዘምጾም ኣባላቱ፣ "ልቓሕ ምምላስ ኣይትረስዑ፣ ተሰኪምኩም ውሰድዎ" በሎም። ምድላዎም ኣጻፊፎም እዮም። ዝተረፈ ተበገስ ዝብል ትእዛዝ ጥራሕ እዩ። እቲ ኲናት ናብ እሳተ ጎመራ ተቐየረ። መሬት ብኹሉ ሸነኽ ሓዊ ተፍአት። ኣብ መሬት ተቐቢሩ ዝነበረ ፈንጂ ኣብ ህጁም ንዝነበራ ኣሃዱታት ብሕልፊ ኣሸገረን። ነቲ ባርዕ ነታጒ ዘሊሎም ዝሓለፉ ኸኣ ኣብ ኩጀታት ደይቦም ቦምባ ኢድ ይደራበዩ ነበሩ። ሰሎሙን ነቲ ውግእ ክከታተል ጸኒሑ ንእሽቶ ራድዮ ርክብ ሒዙ ተመልሰ እሞ፣ "ቀልጥፉ ክንብገስ ኢና!" ሓበሬታ ኣመሓላለፈ። "ተበገስ ትብል ትእዛዝ ጥራይ ትምጻእ እምበር ንሕና ኸኣ ድሉዋት ኣለና" በለ ወዲ ሱልጣን ናብቲ ውግእ እናማዕደወ። ገሊኦም ኣብቲ ዝነበረ ገዛውቲ ኣጽሊሎም ኮፍ ኢሎም ነበሩ። ገሊኦም ከኣ ራድዮ ወሊዖም ዓወታት ምጽዋዕ ክሰምዑ ጀመሩ። ገለ ድምጺ ተኹሲ ዘየቕስኖም ከኣ፣ "ኣበይ በጺሖም? ነቲ በሪኽ ሓሊፎሞ ዶ?" እናበሉ ኣብ በሪኽ ደይቦም ተቐልቀሉ። ነቶም ኣብ ውሽጢ ህጁም ተወጊኦም ናብ ሕክምና ዝምለሱ ዝነበሩ እናረኣዩ፣ "ኣሕ፣ ብርጌድ 24 ትማሊ ምሳና ነይሮም፣ ሎሚ እነሆልካ ኣብ ውሽጢ ኣትዮም ይተባተቡ፣ ኣጋር ሓይልታት ነይርና ከይንኸውን፣ ኣየበግሱናን ድዮም ከ? ገዲፎምና እኮ ተወንጪፎም" እናበሉ ብኽቱር ቅንኢ የዕልሉ ነበሩ። ወዲ ሱልጣን ኣብ ዝለዓለ ቦታ ደይቡ ነቲ ኲናት ይከታተሎ ነበረ። ኣብ ጥቓኡ ንዝነበሩ ተጋደልቲ ኸኣ፣ "ናብ ክሻፋ ቃልዕ ኣይትውጽኡ፣ ንታሕቲ ውረዱ፣ መሬት ስለ ዝቐተረ ነፈርቲ ምዝንባየን ኣይተርፍን እዩ" እናበለ ከም ዝወርዱ ገበሮም። ንሱ ግን ኣብኡ ተረፈ በይኑ። ከባቢ ሰዓት 9 ይኸውን ነፈርቲ ኲናት ጽላሎተን ኣውዲቐናላ ብልዕሊ እቲ ሓይሊ ክሓልፋ ብማዕዶ ንከታተለን ነበርና። ሃንደበት፣ "ደርብያ ኣላ፣ ደርብያ ኣላ፣ ወይለይ፣ ወይለይ፣ ኣታ ሰዲዳ!" ዝብል ዘረባ ይዕዘቡ ካብ ዝነበሩ ተጋደልቲ ተሰምዐ። ሓደ ዓቢ ቦምባ ኣብ ህዋ ተንጠልጢሉ ነፋሪት ንድሕሪኣ ገዲፋቶ ተዓዝረት። ዝበዝሑ ኣየስተባህልሉን። ልዕሊኦም ኣብ ዝነበረት ጎቦ ጸሊም ትኪ ጠሸሽ ምስ በለ እዩ ተፈሊጥዎም። ሽዑ ናብ ብርቱዕ ደበና ተቐይሩ ሂም ዝብል ድምጺ ገይሩ ምድረ ሰማይ ነቕነቐ። መሬት እሳተ ጎመራ ከም ዝተፍአት ቀጥቀጥ በለት። ንቁሩብ ደቓይቕ ከኣ ህሞት ወጥሪ በሓተ። ዓበይቲ ኣኻውሕ ተተገሚዑ ክወርድ ጀመረ። ድምጺ ሰብ ዝበሃል ግን የለን፣ ፍጹም የለን። ኣበይ ኣላ እዛ ወኻዕካዕ ትብል ዝነበረት ሓይሊ? እንተ ዝሕተት መልሲ ኣይነበረን። ንነዊሕ ደቓይቕ ረዚን ጸጥታ ሰፈነ። ኮፍ ደው ደቂሶም ንዝነበሩ ኩሎም ደረቕ ፊልም እዩ መሲልዎም። ሂምታ ቦምባ ብቕጽበት ኣጽቅጥ ኣቢሉ። ደርጓዕጓዕን ሓርገውገውን ድምጺ ኣኻውሕ ግን ገና ይቕጽል ነበረ። ኣነ ኦፐሬተር ቦጦሎኒ ስለ ዝነበርኩ ንኹነታት ሳልሳይ ሓይሊ ብቐረባ እከታተሎ ነበርኩ። መልእኽቲ ኣለካ ስለ ዝተባሃልኩ ኣብ መስመር ኮይነ እናተጸበኹ ካልእ ኦፐሬተር ኣብ መንጎ ኣትዩ ህጹጽ መልእኽቲ ኣሎካ በለኒ እናተሃወኸ። ጥቓይ ሓያለየ ሬድዮታት ስለ ዝነበራ ብንጹር ክንሰማማዕ ኣይከኣልናን። ኣሎ፣ ኣሎ፣ ሓንሳብ እሞ ጽንሓኒ በልክዎ PRC 77 ዝዓይነታ ሬድዮይ ኣብ ዝባነይ እናሰቐልኩ። ቦታ ቀይረ ኸኣ ተኸተልክዎ። እቲ ዝድርበ ዝነበረ ቦምባታት ጸላኢ ግን ኣየቕሰነንን። ካብ መን ናብ መን እያ? ቀጽል በልክዎ ካልእ ኣማራጺ ስለ ዘይነበረኒ። ብርዐይን መቐበሊ መልእኽተይን እናዳለኹ። ካብ ሳልሳይ ሓይሊ ናብ ገብረ ተካ ወዲ ተካ መራሒ ቦጦሎኒ ከቢድ ብረት 52 ዝመጸት መልእኽቲ ሓጻር ስለ ዝነበረት ንኽፈትሓ ግዜ ኣይወሰድኩን። ሓይልና ኣብ ዘጋጠመ ሓደጋ ክትሰርሓሉ ኣብ ዘይትኽእለሉ ደረጃ በጺሓ ኣላ። ኣብ ዝቕጽል ኣስፊሐ ክገልጸልካ እየ ትብል ነበረት። ንወዲ ተካ ምስ ኣርኣኽዎ ደጋጊሙ ኣንበባ። ኣብ ውሽጢ ደቓይቕ ገጹ ተቐያየረ። ቀልጢፍኩም ኣስፊሕኩም ግለጹልና እትብል፣ ቀልጢፍኩም ኣስፊሕኩም ግለጹልና እትብል ሓጻር መልእኽቲ ሃበኒ። ተልእኾ ሳልሳይ ሓይሊ ሃልሃልትኡ እናበርትዐ ናብ ዝኸይድ ዝነበረ ውግእ ሮራ መንሳዕ ንምስታፍ እዩ ነይሩ። ንእንስን እምሰሊምን ዘከርክወን። ቅድሚ ቁሩብ ኣዋርሕ ሳልሳይ ሓይሊ ብሞርታራት ጌራ ሬሳ ጸላኢ ከም ንዳእቲ ክትኩምሮ ከም ዘይወዓለት፣ ሕጂ ህጣማ ምጥፋኣ ሻቕሎትን ጭንቀትን ፈጠረ። እቲ ዓብዪ ጎቦ ቦትኡ ለቒቑ ኣብ ርእሲ እቲ ሓይሊ ተገልበጠ። ነፋሪት ራሕሪሓቶ ዝኸደት ገዚፍ ቦምባ ብብርቱዕ ሓይሉ ነቲ ጎቦ ምስ ኣራጸሞ፣ ካብ ሰማይ ብባህሪ ዝወረደ ገለ ነገር ደኣ እምበር ሰብ ንሰብ ንኸጥፍኣሉ ዝተሰርሐ እዩ ንምባል ዘእምን ኣይነበረን። ጸኒሑ ኣብቲ ዝተዃዕተ ጎቦ ፍርቂ ነብሶም ዝተቐብሩ ሰባት ኣራእሶም ኣቐልቀሉ። ዝብል ቃንዛ ኣስምዑ። ወዲ ባጽዕ መራሕ ጋንታ ሓምሻይ ርእሱ ዝነበርዋ ገዛ ኣሰር ኣይጸንሐትን፣ ጨሪሻ ተደፊና። ካብኡ ፍሒርካ ሰብ ብህይወት ክተውጽእ ዘይሕሰብ ኮነ። ኣሙና መሓመድ ዓሊ ጩራ መስተንፈሲ ስለ ዝረኸበት ካብ ብሱል ጥረ ኮይና ብህይወት ጸንሐት። ወዲ ባጽዕ ዝፈሰሰ ደማ ንኽዓግት ህርምቲ ኢዳ ምስ ኣቐመጠ መስዋእታ ቀደሞ። እቶም ዝተደፍኑ ብጾት ሰብነቶም ናብ ቀጠልያ ተቐይሩ ፍጥረት ሰብ ኣይመሰሉን። እቲ ናብ ጎንን ንሰማይን ዝተሸናቐረ ዓዕጻዊ ናይቲ ገዛ እውን ግዲኡ ገበረ። ንገለ ኣብ ኣፍ ልቦም፣ ንገለ ኣብ መሓውሮም ተሸኺሉ ነበረ። ኣብቲ ጎልጎል ዝወደቑ ብጾት ፋሕ ኢሎም ደሞም ዛራ ተቐይሩ ወረር ይብል። ነቶም ዝተወግኡ መን ኢለዮም? እቶም ብዕድል ዝተረፉ ውሑዳት ከኣ ልዕሊ ዓቕሞም ኮይንዎም ሕልማዊ ዝመስል ምንቅስቓስ ይገብሩ ነበሩ። ኣካላት 66 ብጾት ኣብ ምድሪ ተደርብዩ ስውኡን ውግኡን ንምፍላይ ኣጸገመ። ብጾት፣ ብጾት፣ ምእንቲ ረድኤት ክንገብረሎም ተቐላጢፍና ነቶም ውግኣት ካብዚ ንእለዮም፣ በለ ሰሎሙን ብዓውታ። ከም ዝሓረቐ ነብሪ ኸኣ ጸጉሩ ክይፍ በለ፣ ጅማውቲ ገጹ እውን ተገታተረ። ሓደ ሰብ ከይነብዕ፣ ሃየ ንቀላጠፍ፣ ጀጋኑ ነልዕል፣ ቀጸለ እሞ ብቕልጡፍ ኣብ ምእላይ ብጾቶም ኣተዉ። ኣብታ ሰዓት ሰሎሙን ከም መራሕ ሓይሊ ጥራይ ዘይኮነ፣ ከም ዶክተር እውን እዩ ዝጓየይ ዝነበረ። ዝተረፉ ከም ነርስ ድረሰር እናኾኑ ሓካይም ተቐይሮም። እቲ ሓደ ጨርቂ ይቐድድ፣ እቲ ካልእ ከኣ ይሕክም። ዝዛሪ ዝነበረ ደም ንኽዓግቱን ህይወት ንኸድሕኑን ፈጠኑ። ሓኪም ጋንታ ኣባዲት ኢዳ ተቖሪጻ ትቑንዞ እኳ እንተነበረት፣ ዝገደዱ ምስ ረኣየት ስና ነኺሳ፣ ካብታ ዝተቖርጸት ኢዳ ደም ጸረር እናበለ ክትሕክም ውዒላ ተኻእለት እሞ ናብ ሕክምና ከም ትኸይድ ተገብረ። መራሒት ጋንታ ቀደስ ተስፋዝጊ ሜጀር ድሕሪ ናጽነት ተሰወአት፣ ሰሎሙን ክሕከም ስለ ዝኸደ ተካኣቶ። ዝኸዳ ዘለዋ ዘይመስላ ሽኮ ኣእጋራ ልዕሊ ዝኾነ መዓልቲ ተወናጭፈን ነበረ። ዘስካሕክሕ መስዋእቲ ብጾታ ቅድሚኡ ተገቲሩ ኣይዓገታን። ዝን ኣየበላን። ከብዳ እምኒ ጽንዓት ኣትያትሉ ነበረት። ግዝያዊት ኣዛዚት ኮይና ውጉኣት ናብ በዓል ሰሎሙን ትሰድድ። ማህረምቶም ካብ ሓድሕድ ዝገደደ ነበረ። ፌስታ እምባየ ካብ ፍርቂ መዓንጥኡ ንኽቑረጽ ቁሩብ ተሪፍዎ፣ ልቡ ግን ኣየጥፍአን። መስዋእተይ ኣይተርፍን እዩ። ነቶም ካባይ ዝሕሹ ጥራይ ሓክምዎም። በለ ክሕክምዎ ናብኡ ምስ ቀረቡ። ኣይጸንሐን፣ ኣዒንቱ ከደነ። ዘስካሕክሕ እዩ። በቲ ኢድ በይና ተደርብያ ተንፈጥፍጥ፣ እግሪ ኸኣ ኣብቲ ካልእ ተደርብያ፣ ናይ መን ብዘየገድስ ተኣርየን ብሓባር ሓመድ ኣዳም ለቢሰን። ሸዊት ሰሎሙን ነዊሕ ጸኒሑ እዩ ተፈሊጥዎ። ብድድ ክብል እንተፈተነ፣ ዝተለኹሰሰ ኣእጋሩ ጠሊመንኦ ራዕ ኢሉ ወደቐ። ተንፋሒኹ ኸኣ ደሙ ወዲኡ ናብ ዝተሰወአ ወቓዒ ክራርን ደራፍን ናይቲ ሓይሊ ጸሃየ ተኽለ ቅርብ በለ። ሕቑፍ ኣቢሉ ክፋነዎ ደልዩ ነይሩ። እግሪ ኣብየን ኣይጠዓሞን። እንደገና ናብ ሎንጃ ኣስተብሃለ። ሎንጅ ደኣ ኣይተስአን ድዩ? በለ ኣዒንቱ ተኺሉ። ሎንጅ ዝተሃርመ ይመስልን ነበረ። ራድዮ ብኢዱ ዓቲሩ ዓወት ምጽዋዕ እናስተማቐረ ደቂሱ፣ ንዘለኣለም ከም ዝደቀሰ ንሸዊት ዝነግሮ ኣይነበረን። ኩሉ ግር ዝበሎ ሸዊት ወዲ ስልጣን ደይብሉ ናብ ዝነበረ ከውሒ ኣቋመተ። እንትርፎ ጸጸኒሑ ተሸሽ ዝብል ሓመድ፣ እቲ ዓቢ ከውሒ ኣብ ቦትኡ ኣይነበረን። እታ ቦምባ ኣብ ልዕሊ ወዲ ስልጣን ከም ዝወደቐት ገሚቱ ናብ ላዕሊ ጠሚቱ ዝን በለ። ኩሉ ሰብ ወዲቑ። ዋላ ሓደ ርእሱ ዘቕንዕ ምስ ሰኣነ፣ ሓዘን ምስ ሓጎስ ኣወዳዲርዎ። ሓይሎም ኣብ ኢድ ትጠሓል ተኣኪባ ስዋ እናሰተየት፣ ጸሃየ ተኽለ ኸኣ ኣደ ሓላለየ፣ ንሳ እያ ውሕስነት ህይወተይ እናበለ ክደርፍ ብሕልንኡ ቀረጾ። እዚ ሎሚ ኣባል መካናይዝድ ሸዊት ነዚ ክዝክሮ እንከሎ፣ ሕጂ እውን ንብዓት ይስዕሮ። ሰሎሙን ነታ ዕለት ክዝክራ እንከሎ ኸኣ፣ መስዋእቲ ዝበዝሓ ኣስካሕካሒት መዓልቲ ክዝክራ ከለኹ፣ ዋላ ብሕልመይ እያ ትረኣየኒ ይብል። ውጉእን ስዉእን ምፍላይ ግዜ ወሰደ። ሓመድን ዓበይቲ ኣእማንን ብምፍሓር ተኣረዩ። ወዲ ሓሊማ ሒዝወን ምስ ዝኸደ መሳርዕ ኣብ ውሽጢ ኲናት ስለ ዝነበረ፣ ኩነታት ሓይሉ ድሒሩ እዩ ዝሰምዐ። ቅድሚ ቁሩብ ግዜ ምስ ሰሎሙን ብራድዮ ተራኺቡ፣ "ጸላኢ ረግፍ ኣሎ፣ ኩነታት ደሓን ይቕጽል ኣሎ" ኢሉ ተፋኒዎ እዩ ዝነበረ። ኣብ ካልኣይ ርክቦም ግን ብሓዘን ተዋሒጦም ከለዉ እዮም ተራኺቦም። "ሃለው፣ ከመይ ኣለኹም?" ሓተተ ወዲ ሓሊማ። "ደሓን፣ ደሓን በል፣ ብኣካል ምስ ተራኸብና ኩነልና" በለ ሰሎሙን። ኣብ ሓንቲ ነጥቢ ተሰማምዑ ከይተዘራረቡ። ኣይንሕዘን፣ ንጽናዕ እዮም ተባሂሎም ዝኾኑ። ኣይደንጎየን ከኣ፣ እታ ሓይሊ ድሕሪ ሓደ መዓልቲ ብሓድሽ ተወዳዲባ ድልውቲ ኾነት። እቶም ብሓንቲ ሂምታ ዝሓለፉ ብጾት፣ ቀዳማይ መሓሪ ሱልጣን ወዲ ሱልጣን፣ ካልኣይ ሱሌማን ኢስሓቕ፣ ሳልሳይ ይሕደጎ መብራህቱ ወዲ ባጽዕ፣ ራብዓይ ስብሓት ነጋ፣ ሓሙሻይ ጸሃየ ተኽለ፣ ሻድሻይ መሓሪ ተኽለ፣ ሻብዓይ እብራሂም እድሪስ ሎንጅ፣ ሻሙናይ ዓብደላ፣ ታሽዓይ ሳልሕ ኣድም ጻዕዳ፣ 10ይ ፌስታ እምባየ፣ 11 ሰረቐ ወልደማርያም፣ 12 ፋጥና መሓመድ፣ 13 ኣድም ወዲ መዝሬት፣ 14 ጣህር ህያቡ፣ 15 ሳባ መሓሪ፣ 16 ሰመረ ገብረሂወት ጃክሰን፣ 17 ቅብኣቱ መሰል፣ 18 ዓንዶም ገብረሃዋርያት፣ 19 ሙሉ ሊበን፣ 20 ወልዱ። ብተወሳኺ ክልተ ካብ ክፍለ ሰራዊት 96 ክተሓጋገዙ ካብ ታዕሊም ዝተመደቡ ተሰዊኦም። ገሊኦም ከኣ ኢዶም ወይ እግሮም ሰንኪሎም።